ሬድዮ ኤረና ሳልሳይ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ ብፁዕ ወቅዱስ አቡነ እንጦንዮስ ትማሊ ረቡዕ 9 ለካቲት 2022 ኣብ ማእሰርቲ ዓሪፎም። ቀርና ኣፍሪቃ ልዕሊ 13 ሚልዮን ህዝቢ ሓደጋ ደርቂ ኣንጸላልይዎ። ኣብ ኢትዮጵያ ክልል ኣምሓራ ብስም ፋኖ ዝንቀሳቐሱ ዕጡቓት ኣብ ልዕሊ ፖሊስን ሓይልታት ጸጥታን መጥቃዕቲ ብምክያድ ልዕሊ 100 እሱራት ኣፍቲሖም። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ነዚ ዝሓለፈ 15 ዓመታት ኣብ ናይ ገዛ ማሕዩር ዝጸንሑ ሳልሳይ ፓትርያርክ ብፁዕ ወቅዱስ አቡነ እንጦንዮስ ትማሊ ረቡዕ 9 ለካቲት 2022 ዓሪፎም። ኣብ ክሊ ዕድመ መፋርቕ 9 ዝርከቡ አቡነ እንጦንዮስ ኣብ ማሕዩር ኣብ ዝነበሩሉ እዋን መሰረታዊ ናይ ሕክምና ኣገልግሎታት ከይተረፈ ክንፈጎም ምጽንሑ ይፍለጥ። ህግደፍን መሓውራቱን ኣብ ውሽጣዊ ጉዳይታ ቤተ ክርስቲያን ከይኣትዉ ብምቋም ነዝሓለፈ 15 ዓመታት ኣብ ማእሰርቲ ዝጸንሑ ቅዱስ አቡነ እንጦንዮስ ይቕሬታ ብምሕታት ናብ መንበሮም ክምለሱ ልኡኽ ህግደፍ ምዃኑ ብዝውቀስ ሲኖዶስን ጳጳሳቱን ጸቕጢ እኳ እንተተገብረሎም ካብታ ዝኣመኑላ ሓቅን ፍትሕን ንቕ ከይበልዮም ኣብ ማሕዩር ዓሪፎም። ሬድዮ ኤረና ብዕረፍቲ ኣቦና ብፁዕ ወቅዱስ አቡነ እንጦንዮስ ዝተሰማዐ ሓዘን እናገለጸት ንመላ ህዝቢ ኤርትራ ጽንዓት ይሃብ ትብል። ኣብ ቀርና ኣፍሪቃ ልዕሊ 13 ሚልዮን ህዝቢ ንሓደጋ ደርቂ ተቓሊዑ ከም ዘሎ ውድብ መግቢ ዓለም ኣመልኪቱ። እቲ ኣካል ውድብ ሕቡራት ሃገራት ዝኾነ ትካል ብ8 ለካቲት ኣብ ዘውፅኦ መግለጺ ብፍላይ ኣብ ደቡባውን ደቡባዊ ምብራቕን ኢትዮጵያ፣ ሰሜናውን ደቡባዊ ምብራቕን ኬንያ፣ ደቡባውን ማእከላይን ሶማል እቲ ቀንዲ በዛ ሓደጋ ደርቂ ተጠቂዑ ዘሎ ከባቢታት ምዃኑ ስሚሩሉ። ኣውራ ጠንቂ ናይቲ ደርቂ ኣብቲ ከባቢታት ንሰለስተ ወቕቲ ብተኸታታሊ ዘስዓቦ ዋሕዲ ዝናብ ምዃኑ ተጠቒሱ። ኣብ ቀርና ኣፍሪቃ ብዘይካዚ ብሰንኪ ዝናብ ዝወሓደ ወቕቲ ተኸሲቱ ዘሎ ደርቂ ኣብ ኢትዮጵያ ክልላት ትግራይ፣ ኣምሓራን ዓፈርን እውን ብሰንኪ ዝካየድ ዘሎ ኩናትን ከበባታትን ልዕሊ 7 ሚልዮን ህዝቢ ንሓደጋ ጥሜት ተቓሊዑ ከም ዘሎ ሕቡራት ሃገራት ክሕብር ጸኒሑ እዩ። ኣብ ቀርና ኣፍሪቃ ሰብ ብዘምጽኦን ባህርያውን ኩነታት ሚልዮናት ህዝቢ ንሓደጋ ጥሜት ተቓሊዑ እናሃለወ መንግስታት ኣብቲ ዞባ ናይ ዝርከባ ሃገራት በንጻሩ ንኩናት ቢልዮናት ዶላራት የፍስሱ ምህላዎም ይፍለጥ። እታ ኣውራ በዚ ናይ ጥሜት ሓደጋ ተጠቂዓ ዘላ ኢትዮጵያ ንኣብነት ኣብዚ ዓመት እዚ ኣብ ታሪኻ ዝበዝሐ ምዃኑ ዝተነግረሉ ንምክልኻል ጥራይ 122 ቢልዮን ብር ወይ ኣሳት 2.5 ቢልዮን ዶላር ባጀት ኣጽዲቓ። ዞባ ቀርና ኣፍሪቃ ብፖለቲካዊ፣ ወታደራዊ፣ ቁጠባዊ ይኹን ሰብኣዊ ቅልውላው ናብቲ ቅድሚ 30 ዓመታት ዝነበሮ መድረኽ ንድሕሪት ተመሊሱ ከም ዘለዮም ተንተንቲ ዝጠቕሱ። ኣብ ኢትዮጵያ ክልል ኣምሓራ ብስም ፋኖ ዝንቀሳቐሱ ዕጡቓት ኣብ ልዕሊ ፖሊስን ሓይልታት ጸጥታን መጥቃዕቲ ብምክያድ ልዕሊ 100 እሱራት ከም ዘፍትሑ ናይ መንግስቲ ማዕከናት ዜና ሓቢረን። እቶም ዕጡቓት ኣብ ጋይንት ከባቢ ነፋስ መውጫ ናብ እትርከብ ቤት ማእሰርቲ ናብ 9 ለካቲት ኣብ ዘውግሐ ለይቲ ሃጂሞም ብምእታው ንምልሻታትን ፖሊስን ኣጥቂዖም እሱራት ከፍትሑን ንብረት ናይቲ ቤት ማእሰርቲ ክዘምቱ ከም ዝኽኣሉን ንመግለጺ መንግስቲ ክልል ኣምሓራ ብምጥቃስ እተን ማዕከናት ዜና ኣመልኪተን። እቶም ዕጡቓት ብስም ናይ ኣምሓራ ሚሊሻ ፋኖ ዝንቀሳቐሱ እኳ እንተኾኑ ኣባላት ፋኖ ግን ኣይኮኑን ክብል እዩ እቲ መግለፂ ጠቒሱ። እቲ ኣብ ክልል ኣምሓራ ዝርከብ ከባቢ ንልዕሊ 6 ዋርሕ ኩናት ዝተኻየደሉ ኮይኑ ሓይልታት ትግራይ ካብቲ ቦታ ድሕሪ ምስሓቦም እውን ጸጥቱ ሙሉእ ብምሉእ ክረጋጋእ ከም ዘይከኣለ እዩ ዝግለጽ። እዚ ከምዚ ኢሉ እንከሎ መንግስቲ ክልል ቤንሻንጉል ጉሙዝ ኣብቲ ዞባ ምስ ዝንቀሳቐሱ ዕጡቓት ብመንጎኝነት ብዓበይቲ ዓዲ ብመራሕቲ ሃይማኖትን ሽማግለታትን ዝርርብ ከም ዝጀመረ ዘሪፖርተር ኣረጋጊጹ። ምስ ሱዳንን ደቡብ ሱዳንን ዝዳወብ ክልል ቤንሻንጉል ተረጋጋሚ እዋን ምፍራስ ጸጥታ ካብ ዘጋጥሞ ክፋላት ኢትዮጵያ ሓደ እዩ። ኣብ ኩናት ሓድሕድ ተጸሚዱ ዝጸንሐ መንግስቲ ኢትዮጵያ ኣብ ክልል ኦሮሞ እውን ዕጡቓት ኦነግ ሸኔ ተቖጻጺሮሞ ዝጸንሑ ከባቢታት የምልስ ከም ዘሎ ብመንገዲ ማዕከናት ዜናታቱ ይሕበር። ዜና ኣብዚ ይፍጸም። ሬድዮ ኤረና
ናብ ገነቶም ከይዶም ናብ ገነቶም ከይዶም በልመጽኦም ኻሕጀስ ብየማና ኢድካ ተቐበሎም ሙስ ጐይታኤ ምስ በሉ ከይቀየሩ ቃሎም ፎ ኢሎሞ ነገር ናይዛ ዓለም ኣታ ዝኣመኑላ ኣቋዕ ዓሊፎም ዎ ጐይታይ ብየማናይ ኢድካ ሕቑፎም ተቐቢልካ ኣብታ ገነት ይዕረፎም በሉ ንሕና እሞ ኣበይ ንእቶ ሕፍረት ተጐልቢብና ስጋና ንመንጭቶ ንሶም ከይዶም እዮም ናብቲ ቦታ ጽድቂ ናብቲ ገነት ደሴት ናብታ ቤት ሓቂ ንሶም ከይዶም እዮም እንዳሰሓቁ እንዳተሓጐሱ ሓይሊ ሂብዎም ኣምላኽ ብመንፈሱ ኣይበኸዩ ኣይነብዑ ኣየልቀሱ ነብዓቶም ወዲኦም እዮም ቀደም ይፈሲሱ ንሕና እሞ ንኸኣሎ ትሕሰምት መከራ ናብ ገነቶም እዮም ከይዶም ንሕና ከይወፅና ሓራ ንሕና እሞ ንኸኣሎ ትሕሰምት መከራ ናብ ገነቶም እዮም ከይዶም ንሕና ከይወፅና ሓራ እንተኽኢልና ነዛ ነብስና ንብከየላ ናህና መቕጻዕቲ እዩ ንግብርና ንሕዘነላ ንሶም ናብ ገነቶም እዮም ከይዶም እታ ጽድቂ ንዘለዓለም ረኺቡ እንተኽኢልና ነዛ ነብስና ንብከየላ ናህና መቕጻዕቲ እዩ ንግብርና ንሕዘነላ ንሶም ናብ ገነቶም እዮም ከይዶም እታ ጽድቂ ንዘለዓለም ተዋሂቦም ጽንዓት ይሃብካ ህዝቢ ኤርትራ ጽንዓት ይሃብኩም ስድራ ክብሮ ኣቦና መንግሥተ ሰማያት ይዋርሶም ኪዳነ ተስፋ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ጽንብል ፈንቅል በኻልኣይ ፈንቅል እዩ ዝደምቕ ይርጋለም ፍስሓ ሬድዮ ኤረና ኣብ ቅንያት ዝኽሪ ስርሒት ፈንቅል ኢና ዘለና ፈንቅል ኣብ መንጎ ሃገራውያን በዓላት ኤርትራ ደሚቓ ኣብ መዝገብ ዝርዝር ወሰንቲ ዕለታት ኣብ ቃልሲ ንናጽነት ድማ ፈርያ ትርአ ቅንያት ዝኽርያ ባጽዕ ክንድትያ ምሕራራ ዝተኸፍሎ ዋጋ ክንድቲ ምፍንቃል ገዛእታ ክብ ዘበሎ ሞራል ደቃ ክንድቲ ሓርነታት ዝነበሮ ወሳንነት ዝብርኽ ስቓይ ርያያ ምስ ቅብጸት ተስፋ ጸላእታ ዝዳረግ ቅብጸት ህይወት ሰኒዳ በቲ ሓደ ድማ ነተስፋ ተጋደልትን ህዝብን ናብ ሓይሊ ጸዓት ቀይራ ንፍና ናዕሪጋ ንምዝዛም ጉዕዞ ገድልን ህይወት ኣብ ትሕቲ ገዛእትን ናይ ዘተኣማምን ሚዛን መለክዒት ኮይና እዚ ካብ ዝኸውን እነሆ 32 ዓመታት ሓሊፉ ባጽዕ ግን እቲ ሽዑ ዝተነብረላ ተስፋን ባህግን በኒኑ ነቲ ኣብ ዕንወታን ስቓያን ዝተገጥመላ ዝተዘምየላ ዝያዳ እናተላበሰቶ ካብ ምኻድ ናብ ዝሓይሽ ኣንፈት ፍሕታ ኣይበለትን ፊሑኻ ኣይበለትን ታተ ንምባል ኣይተዓደለትን ስልማት ክነሳ መሊሳ ሕሰማ ንዝኸውን ስልማትን ደበስ ቅብጸትን ክትርኢ በቕዕትን ባጽዕ እታ ንረኣዩለይ ዓመት መጸ ኣብ ቅንያት ፈንቅል ጥራይ እትስለም ሽልምቲ መርዓት ናይታ ንመላመዲ ጥራይ ልዕሊ 3 ዓሰርተታት ዓመት ዝኸፈለት ኤርትራ ክብርቲ ዕንቂ ነይራ ይኹን እምበር ነቲ ንህላዊኣ ዝሓለፈ ትንፋስ ዝዛረየ ደም ዝጐደለ ኣካል ኣብ ከርሳእትያ
رفع علا ولدت عبتنا عبت فرسراس أكلا صافحة أبعلا أبجزاء نفسا لكيسا قرورو هاجريا تبهل اللامبر قرورو أكوهت للتن تنفاس هزبي تدوقع اللامبر كابت اللخ كوايد حنتن صحي إرترا ክትከውን ሲትረፍ ንገዛ ርእሳ ካብ ደንበር በራይ ተገላገለትን ብጽበራ መኽፈልቲ ዝውዕል ዝተጠቕዐ ከብዲ ሒዛ እናንባሃቖት 13 ዓመታት ተመርቂፋስ ኣብ ምጅማር ራብዓይ 10 ክልተ ትብላላ 32 ዓመታት ንቑልቁል እምበር ንዓቐብ ዝወስድ መገዲ ንምስራሕ ኣይኽኣለን 32 ዓመታት ኣብ ዓይኒ ዓመፅትን ረገፅትን ክንዲ ንመፈተኒ ጥራይ ዝኸውን ሰዓታት ተመዚኑ ዕድላን ዕድል ውሉዳታን ግዲ ኮይኑስ ኣብ ተልመዴናት ስልጣንን መምህራን ዕንወትን ዝኾኑ ዘርኢ ኸርሳ ፍረ ብርካ ወዲቓ ሕማቕ ዋድቓ ወዲቓ እነሆ ምእንቲ ልቢ ውሉዳታ ዘይኮነስ ንስለ ዓይኒ ካሜራ ጥራይ እትኳሓል ሕሪት ኮይናላ ስልማት ኣቐቢራ መስትያታ ሰይራ ተጎሮን ደገልን ዝደወኖ ትርኢታ ምስሊ ሕሳማ ኮይኑሎ እቲ ዓመት እናነገደ ድቃስ ዝኸልኣ እግሪ እምበር ልቢ ዘይለኣኾ ጨርባሕባሕ ድምፅታት ለሚዳተያ ምስላ ደዊኑ ደቃ አንፊጹ ግዳሙ ጥራይ ኣጽርዩ ዝውክኽ ድሃይውን ነሆለ ቃንዛ ኸይሰምዐ ጉራኦ ኸስመዓ ነጊዱሎ ባጽዕ ካብቲ ብጽምዋ ዘቕባሕብሕ ገማግማ ክሳብቲ ብዋሕዲ ቀረባት ዝሳቐ ወሃብቲ ኣገልግሎታታ ካብቲ ሕልምልም ዝብል ጎደናታታ ክሳብቶም ምስሊ ሕሰም ዝንበቦም ነበርታ ዝፈራረሱ ጥንታውያንን ምስ ጀመሩ መፈጸምታ ዘይረአዩ ብዘይንቡር ከኣርጉ ዝጀመሩ ሓደስቲ ህንጻታታን ዝምስክርዎ ወጅሃ ሃዲምዋ ቁዙንን ላህማምን ምስሊ ሒዛ ተሪፋ ዘላ እዚ ጥራይ ዘይኮነ ብልሳን ዓመፅታን ረገፅታን ባጽዕ የላን ነዝብል መርድእ ገዛእ ርእሳ ምሳና ኮይና ሰሚዓተያ ብዛዕባታ ዝፈልጣን ዘይፈልጣን ዝንየተላ ዝዓበየላን ዘይዓበየላን ናተይ ዝብላ ዝነገዳን ዘይነገዳን ዝናፍቓ ዝጸገበን ዝጠመየን ዝቐመሰን ዘይቀመሰን ተስፋ ዘንብረላ ባጽዕ ወይውን ብዛዕባቲ ዝወዓለሉን ዘይወዓለሉን ዝረአየን ዝሰምዐን ብዙሕ ዝብለሉ ፈንቅል ክበሃል ዝኽእል ይፈላለ እምበር ኣይውሕድን እንተስ ከም ፍልጠት እንተስ ከም ዝኽሪ ሰነድ ልብን ርእስን ኣይሰኣንን ኣብ ዝሓለፈ ልዕሊ 10 ዓመታት ፈንቅል እናኽላዓል ናብ ዝኽረይ መምጻእ ዘይትበኩር ዝኽሪ ከም ኣመላንህት ለካቲት 2010 ኣብ ሆስፒታል ሓሊበት ፕሪዝን ዎርድ ደቂሰ ንኽሕከም ተፈቒዱለይ ነይሩ ከም እስርቲ ተሓካሚት ንፈለማይ ዝነበረ እሞ እቲ ምስ ካልኦት እሱራት ብናጽነት ከተዕልል ምኽኣል ዝሓሸ መግቢ ምርካብ ድሃይ ስድራ ምስማዕ ሻቕሎተይ ኣጉዲሉ ናይ ሕማመይ ስክፍታ ኣንኢሱ ከርእየኒ ዝኸኣለ ሓድሽ ተመክሮ ኮይኑ ነበረ እቶም ባሕቲ ለካቲት ዝመጻና 4 እሱራት ምሶም ኣብኡ ዝጸንሑና 3 እሱራት ዝጸንበረ ብዝሒ እሱራት ተሓከምቲ ነበርና ነቶም ሓያሎ ዓመታት ዝተኣስሩ ካልኦት እቶም ካብ ንእሰር ድሮ 1 ዓመትና ንመልእ ዝነበርና 2 እሱራት ሓደስቶም ኢና ብኻልእ ሸነኽ እዞም 6 እሱራት
بعدمن تمكرون كباي أمنا زسقومو نبرو مبزحتهم سلطان قد منان كلمن كمون زتفلالي درجة حلفنت زنبرم يوم إذا قد أمن بار نعي اسرتن تحكاميتن كام مخان زتفلي مغرت نيروا بزع قصرات زفتحت حيالون زفات حتوتات زملست أقد أميتون نيرا قليعي حاتيتن أعليلن أغدمة طليق فولت أزيكالكم مستيرات قدلن أكايدان أتصنتن قفا قيفن قراريمن أوهليلا حد رفدي أوشت مقبت إيرو زمتة زنبيل ناي حد أسر غازيتا حداس إيرترا متأتنا كم تلو مدما ببتران بمنايا زدقمنايا ونيرنا نخون زقد سكان زي قد سكان نفس وكف قصن عن قصن ملكتان مردن من باب بحري أسوريو غازيتا كندب بيت مأسرتي زنا فقلو بوتا يهلو دخون إلى كسام محساب زبط حلقات أمنيرنيو بغندو خا أزا غازيتا أبتا بهت أنا زي شمقلت بحداسا زا أرقت إيرترا اتحتم انكو غازيتا سمي تغيسو نعسكي حنساب بلني حدا قبتم أسرات كوف مباليوم مچاچيو نتا غازيتانا گنصله زتأثر كله مخنيات دو أبزا غازيتا صني حكايو إنا تلاقصكو قربكو نعسكي غفلي نعاقت ملكت حتى لاتني كوف قبل اللزق البوتا إنا تعراريو ززارب نيرو مس مرمران ما أسرتن زتا حزديو وخبوت أي نعمو لاقتصنا حالكي قوم نقرك حتى كده للخو أبتاز دلي عقصتا غازيت أغنص ألا بزيامو ببيا انتاي كم سرداك نقرني إلوني أغالبو نابكال أوانينو قبرا لكع كم زغنياتي زنبرمو أبت أوان أبت سنبل بعل فنكل ملاخينا زسمعو زربايو أبتا غازيت أتحاتيمو زنبرا مبار أتاز تبهلت النصحوف كلتا جزين بابكوا بزي فولي مستمغار لكع كم تتصحيفو زلو جيرقنا صبق أبيله رديتيا كافلكوا دقميا تعززكو دقمكوا انتغنى كابز قدم رديتي زتفلي حسابي أغربكون فولي كوينو زتسمعني نبران انت خاد ليخا بتراي حتتكو انتاي دليدو تنحنا نبلو نسقاتكم بخمي تردو وقفة للدليل كابز مدرة فتسيمتو فلوي نقر اي رغبكن مالدي عب حتو تسفانا يزو قرص مسلي سلز قرصكو زأبسكو خينو تسمعني أنا سايرغبكن اتفلوي زوالا نقر جنا أبرئ سيدلي نوركو اسكخ حقزكي أبزي أنببي نابو السن كبابي نايتات صحفتي بمملكات دارت قبر اللي زتبهالكو قبركو شعون أيفرقون أزي ناي بوليتيكا وانقوا يردأنني
نقول من سي باي كتمزنوخ أيتغيلن يخا كالوت مزانوي أبتا قداميت من باب إذا ترأتك زلا فليت نجر كوتسوا مقالو خنو عم خنيت أتخو سنفنا خبيدني سعرت مريرني بلغ نجركي عبزن حسوات زياتن انتي امتالو مسلكي دو بلا ملو اقل ويدليو نابتا غازيطان ناب گصوننا طمتكو مبرهيو تتصبخو امصاي مس ኢትዮጵያ ክንሕወስ ውን ንኽእል ምዃንና እንታይ ሰንበርኩ ብዙሓት ነጥብታት ወረሩኒ ምስ ኢትዮጵያ ክንዕረቕ ተፅቢት ከም ዘይህልወና ንምግባር ዝተደኽመ ኣብ ካልእ እንተዝውዕል እንታይን ክንደይን መፍረየ ኩሉ ፖለቲካ ለኸ ዝኾነ እሱር مسرعات إثيوبيا ركب كم زلوي زخصاص نسقر دوب زخدكوا بإثيوبيا ديو بسودان كيدو إنا تبهله فردو زكالة لولون زكابدلون جزيني ريو اتغلو متسحتار حمد أرحتات كاب سلام حليفو نام حواسك انفت مردو مسألو خبدني أزي يفنكل زسمعو قال كمو قنا لو دقم اللي قنا انتاي قنا خمي غير كاخا نام مثل امرو دحد ما ناب قالات تغيرو اتنا عايزي تردى ان قنا ناب اذني لبي ويرئسي متأثرتي كسرلق كله انت عينت حبر نيرو خون نخندي جزي كاغيحكان تابيحكان كردو زنبرم ملأختات بشوفوناتهم حليفهم خونو نخندي سبكه بتقدماي قصلهم تراي اتعشاشم يخونو كساب كندو دينا نفلاله حتى ساتي حيزنا هاوتته كملس جنيرني جنا زي تملس حتتات هلني اتقدلن قدلن اتسقوقان موتن اتغرتت اتقلون من تاي دينيرو حاتتكو ملسي اتصباني رديه رقص انياي نوركون نسونا يملس اللين صور ما أسرتو كي أخلص حتى قبيدولو مسلني عبت بيت ما أسرتو خوينو كستنتن كله كموت وزغولو كابناتي زوزحو حتوتات كم زنبروو فلوت إيو نخي السراي تقعدلن نخي السريلو نسنتون قلاو نابرونا يوفين نخي السر أحواتهم بتصوتون أي قربن حقم فتحن زتحرم إيرتران مرآيلو أي كرتتن كوتا نغنتو سنوي نغسن أي تتصممن بحفشا كله تزغفو لواقا نزي نبرن أنه 10 عامات حليفو نتي مسمة أسرتي زوقعنا له أرئسن ملختن كم تشعو فيدلات فنكيغ كان قالات فنكيل كان اتقانا كوميزا سمع زلو زتباهلو زي كونس بقهدن أب كترن بزي كاتع نتصورنت شاغلوتن سقاتن ملا هاجر كوين الله مسمة أسرتي شجراتا أبزت حياة إيرترا ويبقى له حسبوتا اتا مغنيات علالنا زنبرت غازي تحيزنا دقيمنا النوقع له عدل كي تفتره مسئهتون شغلتون
ብምኽንያት ሕማም ኮሮና ህይወቱ ስኢኑ ሰሚዐ ፈጣሪ ቀበሎ ኣብ ኤርትራ ብምኽንያት ኮሮና ሙማቱን ካብ ትህሉ ዓመፅን ገህሰት መሰልን ተነጺሉ ዝረአ ይኮነን እወ ዝኽሪ ብርብር ኮይኑ እምበር ዛዕባና ዝኽሪ ስርሒት ፈንቅል እዩ ንህሉ ህይወት ዝጐሰየ ዝኽሪ ግን ንይምሰልን ተዋስኦን ጥራይ ኮይኑ ዝተርፍ ፈንቅል ኣብ ሓደ ዝተዓንደ መኻን ጉንዲ ይኮነን ንቕርሲ ዝተዓቀበ ፈራስ ቢንቶውን ኣይኮነን ምእንቲ ህላዊ ሃገር ምእንቲ ቅሳነትን ስልጣንን ናይ ዝወፈሩ ኣእላፍ ደቂ ህዝቢ ትንፋስ ዝበልዐ ስርሒት እዩ ኩሉ ግና ካብቲ ቅድሚ ፈንቅል ዝነበረ ኣብ ዝኸፍእ ኩነታት ወዲቑሎ ኩሉ ነገር ካብ ዝኸፍአ ናብ ዝበኣሰ ብዙሓት ካብቶም ወለዶምን ዓበይቲ ሓቶምን ኣሕዋቶምን ንምጽራግ መግዛእቲ ዝተበጀው ብዙሓት ካብቶም ናብ ጸላኢቲ ሃገር ኢትዮጵያ ክትሰግሩ ነቒልኩምን ሓሲብኩምን ተባሂሎም ኣብ ኣብያተ ማእሰርታት ዳር ትርኢት ዝኾኑ መንእሰያት ብዙሓት ካልኦት ዜጋታት ኤርትራ ሎሚ ምእንትታ ዋጋ ዘኽፈለቶም ሃገር ክኽርትቱ ደሞም ከፍስሱ ህይወቶም ክህቡ ይግደዱ ኣለዉ ኣብዘይ ዋኒኖም ወፊሮም ኣብዘይ ዓውዶም ይወድቁ ኣብዘይ መጋሪኦም ይጥበሱ ኣለዉ እዚ እናኾነ ኸዓ እቲ መላኽን ዓማፅን ኤርትራ ምስ ዓጀብቱ ኣብ ዝኽሪ ስርሒት ደቂ ህዝቢ ዳስ ድግስን ዳንኬራን ተኺሉ ኣሎ ፈንቅል ግን ንዝኽሪ እምበር ንጽምብልስ ገና ዓመታት ተሪፍዋ ኣሎ ፈለማ እቲ ኣብ እንግድዓ ዘሎ መንድዓት ክፍንቀል ኣለዎ መደብ መንእሰያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደባትና ምሳና ሓቢርኩምና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት መደብ መንእሰያት ኣብ ሬድዮ ኤረና መልእኽቲ ዲኻ ዝበልካ መልእኽቲ ኣይበጽሕን መንእሰይ መሓዛ ስደተይ ዝሓለፈ ሰሙን ሶኒ መዓልቲ ኣብ መንጎ ስራሕ ደው ኢሉለይ ሰዓታት ስርሐይ ምዃኑ እናፈለጠን ንሱውን ኣብ ስራሕ ክህሉ ዝግብኦ ሰዓታት ስለ ዝኾነን ዳሓን ድዩ ካብ ምባል ዓዲ እኳ እንተዘይወዓልኩ ዳሕራይ ካብ ስራሕ ምስ ወጻእኩ ክድውለልካ እየ ዝብል መልእኽቲ ሰዲደሉ ንሱውን ሕጂ ክትቅበልን ለኪ ዝብል መልእኽቲ ሰደደለይ ካብ ስራሕ ወፄ ደው ኢለሉ ሃሎ ድሕሪ ምባሉ ዓሚቑ ኣስተንፊሱ ዝብሎ ከም ሰኣነ ኸዓ ጸጥ ኢሉ ዳሓን ዲኻ ዳ ማለት ኣብ መንጎ ስራሕ ደው ኢልካ ናቲ ሕቶ እዩ ነይሩ ኣቲ እንታይ ሞ ክብለኪ እየ ካብ ኣካውንኡ ቃና ድምፁ ትንፋስ ዝሓፀሮ ይመስል ካብ ገሩርኡ ምሕላፍ ዝሰኣኑ ቃላት ከም ዝነበሩ ኸዓ ንጹር ነይሩ ገዛ ድሓን ኣይኮኑ እንድዮም ኣድህበይ ሙሉእ ሂበዮ ከም ዘለኹን ክሰምዖ ተዳልየ ከም ዘለኹን ብዘስምዕ ቃና ሓቲተዮ መሊሱ ዓሚቑ ኣስተንፊሱ ኣቲ ንሳቶም ዳ እንታይ ኸይኮኑ ፊፊሉ መንጎ ብንጹር ከዓ ይነብዕ ከም ዘሎ ተረዲኡኒ ንዕኡ ሆልዶኦን ገይረ ንውሽጢ ኣቴ ኣገዳሲ ቴሌፎን ከም ዝኾነ ንመሳርሕተይ ነጊረ ኣስተርሐ ክዛረብ ካብ ከባቢ ስራሕ ቦታይ ፍንትት ኢለ ተረጋጋእ እሞ ማይ ስተ ብድሕሪኡ ክትነግረኒ ኢኻ ከምቲ ዝበልክዎ ከም ዝገበረ ነጊሩኒ ነቲ ዝደወለሉ ምኽንያት ግና ክሸፋፍኖ ክፍትን ጀሚሩ
ንገረኒ ኢለ ምስ ተኻትኽኮ ስኽፍክፍ እንዳበለ ኣትሳክት እዩ ማለተይ ንዓኻ ኣብ መንጎ ስራሕ ረብሸኪ ወረብሽካ ንምርባሽ ደኣ ግን ንገረኒ ዋዛ ሓዊሰ ቅልል ክብሎ ክገብር ፈተንኩ እወ ማለተይ ትማሊ እዩ ትማል ምሸት ብእግረይ ዘወር እንዳበልኩ ስድራይ ዓደይ ንእስነተይ መተዓቢተይ ጎልጎል ዓድና ባር እንዳሓረጉ ቤት ትምህርትና በቃ እንታይ ምኽብለኪ ኩሎም ብሓንሳብ ቅጅል ኢሎሙኒ ውሽጠይ ስቂሉ ፍርስ ከብደይ ከሓበጭ በጪሉኒ ብፍላይ ግን ከባቢ ሰዓት 6 ናይ ምሸት ስለ ዝነበረ ኩሎም ኣንስትን ሰብኡትን ገዛውትና ኣብ ደንበ ኮፍ ኢሎም ወጃዕ ክብሉ ተራእዮሙኒ ኣብ ቅድሚኦም ኩዕሶ ጨርቂ ጌርና በብጋንታ ኩዕሶ ክንጻወት በቃ ምሻለኪ ስቂለ ኣብቲ ናይ ትማል ዓለመይ ተንሳፊፈ ብስእላ ኣእሙረይ ነጊድዮ ብሓጺሩ መሊሰ ከዓ እዚ ነገር እዚ መዓስ ክድገም ይኽእል ኸውን ዝብል ሓሳብ ክቕጀለኒ ጀሚሩ ኣብታ ግዜ እቲኣ ክገብራ ዝነበረትኒ ሓንቲ ነገር ቴሌፎን ምድዋል ጥራሕ ነይራ ቴሌፎን ያውፅኤ ነቦይ ደው ኢለሉ ሃሎ ዝብል ድምፂ ቦይ ምስ ሰማዕኩ ከብደይ ግልብጥ ኢሉኒ በቃ ኣብቲ ደንበ ኮፍ ኢሉ ከም ዝህሉ ስኢለዮ ብመንፈሰይ በኣካል ምስኡ ሓቢረ ክዕልል ባሂሉኒ ሃሎ መሊሰሉ መስመር ጽቡቕ የሰማምዓና ኣይነበረን ሓያለይ ሰከንድታት ንሱ ሃሎ ኣነ ሃሎ ጥራሕና ንብል ነርና ብድሕሪኡ ሰማዕኩ ቃላቦይ መልእኽቲ ዲኻ ዝበልካ መልእኽቲ በጽሓናን ዝወደይ ኢሉኒ እናተፈለጠኒ ኣብራኸ ይረሸሽ ኢሉኒ ብድሕሪኡ ወላ ሓንቲ ቃል ክምልሰሉ ኣይባሃኩን በቃ ናይ ምዝራብ ሸውሃተይ ተዓጽዩ ንሱ ሃለው እንዳበለ ነታ ቴሌፎን ዓጽየ ጉዕዞ ይቀጺለ መልእኽቲ እንታይ ማለት እዩ ሓቲተዮ ኣንተ ነዚ ዲ ክትሓትን ዘለኺ መልእኽቲ ደኣ ሰልዲ በፂሕኩም ዶ ክብል ዝደወልኪ እዩ መሲልዎ ኣሃ ተረዲኤካ ካብ ምባል ሓሊፈ ክብሎ ዝኽእል ነገር ኣብ ኣእሙሮይ ኣይመጸንን ትብል ቃል ኣውፅአ ክቕጽል መንገዲ ከፊተሉ በቃ መንፈሰይ ዓሪቑኒ ኣብ ዓለም ዝፈትወንን ዝናፍቐንን ሰብ ከም ዘይህሉ ከኣበሪህለይ ሕሰብዮ እንዶ ስድራይ ከማን ዘይናፍቑኒ በቃ ደው ኢለ ሰላም ክብሎም ከም ዝኽእል ረሲዖሞ ርክብና መልእኽቲ ምስዳድን ምቕባልን ጥራሕ ኮይኑ ብኹሪ መንፈስ ገዛእተይ ወደይን ሰበይተይን ጓና ኮይኖም ተራእዮሙኒ ባባ እንዳበለ ወደይ ኣብ እግረይ ሕልኽልኽ እንተበለኒ ተገሪጨ ካብ እግረይ ኢለይለይ ትቆልዓ ኢለያ እቲ ቆልዓ ብድምፀይ ሰንቢዱ ሙሉእ ምሸት ክበክምስ እዩ ኣእዛኒ ብመተርኣት ፀቒጠ ካብቲ ኩሉ ነገር ንነብሰይ ክሓብ ኣፈቲነ ኣይኮነለይን ሙሉእ ለይቲ ዚታት ክሓስብ መሬት ክንድዕንቁ ኮይናትኒ ሰላም ከየበልኩ ሓዲረ ንጉሆ ምስ ኮነ ሰበይትን ወደይን ቻው ከየበልኩ ሃፂላ ካብቲ ገዛ ወፀ ስራሕ ኣቴ ማለት እዩ ኣብ ክሽነ እንዳማተይ ቢያት ምሕጻብ ንመጀመርያ እዋን ሰርሖ ዘለኹ ኮይኑ ትሰሚዕኒ እታ መልእኽቲ ዲኻ ዝበልካ መልእኽቲ በጽሓና ንትብል ቃል ኣቦይ ኣብ እዝነይ እንዳተመላለሰት ረሸሽ ምስ በለኒ ኤናባ ክደው ኢለ በቃ ኣይከኣልኩን ሕንቕንቕ ኢሉ መሊሱ ንብዓቱ ይኹዑ ከም ዝነበረ ከዓ ኣይሰሓትኮን ኣብ መንጎና ጸጥታ ሰፊኑ ሕሰብዮ እንዶ ንስድራኻ ምሕጋዝ እኮ ንቡር ማለተይ ንሳቶም ክኸርተት ኢሎም የማዕብዮሙና እሞ ከዓ ኣብቲ ከቢድ መንብሮ ዓድና ሕጂ እንተሓገዝናዮም ግዴታና ንግቡእናኒ ካብ ውላዲ ሓሊፍካ ሞ ንመን ክሕገዝ ግን ክሳብ መዓስ ብዓብኡ ከዓ ብሰንኪት ሰልዲ እቲ ኸመይ ኣለኻ ምባል ተገዲፉ ብዛዕባ መልእኽቲ በፂሑ ናይ በፅሐን ጥራሕ እዩ ዝኸውን ዘሎ ትወግዒ በጃኽ ኢለኪ ኩሉ ነገር ተስፋ ዝቑርፀካ ክገርመክስ እታ መዓስ እዩ ቅድሚ 10 ወርሒ ድዩ ገለ ዝተመርዓወት ንእሽተይ ሓብተይ እዚ ኩሉ ተለቓቂሐ ሰዲደሎም ትመርዓ ሓሊፉስ ናቱ ለቓሕ ከፊለ ከይወዳእኩ ጥምቀት ኣትዩ እንዲ ኢላትኒ ናይ ጥምቀት ስደደለይ ማለት እዩ ዝኸውን ዘሎ ንዓይ ክሕሸኒ ደኣ ብኻ ከይተመርዓወት ምክንያቱ እንኮላይነ ሰብኣያ ካብ ዝቕልቦስ ሓደ ኣፊቱ ብትገዛና ኸላ በይና መዋሓደለይ እቲ ሸርፊ ከዓ ሓገዘናን በጃኺ ፍርሕ ስራስ ስምዒት መዘናይ ካብ ምስቲ ምሳል ናብ ሕርቃን ገሊኡ ከዓ ናብ ቀልዲ ኣቢሉ እቲ ስምዒቱ ብቐረባ ዝፈልጦ ስለ ዝኾንኩ ዝበልኩ እንተበልኩ ከጸናንዖን ክእምኖን ከም ዘይክእል ስለ ዝተረዳእኒ እውን እቲ ሓንቲ ዓቕመይ ምስማዕ ጥራሕ እያ ነይራ
እዚ መሳድደይ ሓቁ እዩ ወላድ ኣንሱ ኣፍውጪ ይዛረበሉ እምበር ናይ ኩሉ ስደተኛ ኤርትራዊ ዛንታ ከም ዝኾነ ኣብ ቅርዓት ዝወጽ ሓቂ እዩ እቲ መዓልታዊ ትሰምዖ ዛንታ ቅልውላው ስደት 900 ጠንቁ ገንዘብ እዩ ገንዘብ ክበሃል ከሎ ከዓ ብዛዕባ እቲ ንስድራ ስደት ገንዘብ እዩ መንእሰይ ነብሱ ጥፊኡ እንተተባሂሉ ሓላፍነት በዚሕዎ ሓዳር ተፋቲሖም እንተተባሂሉ ንስድራኻ ብዙሕ ንስድራይ ውሕድ ሰዲድካ ወይ ሰዲድኪ ዝብል እዩ ሓደ ሓቂ እቶም ኣብ ስደት ምስ ስድራ ቤቶም ዝነብሩ ወይ እቶም ኣብ ኤርትራ ብዙሕ ዝሕገዝ ሰብ ዘይብሎም ኣብ ስደት ዘለዉ መንእሰያት ካብቶም ብዙሕ ዝሰዱ ዝተረጋግአን ሕጉስን ህይወት ኣለዎም ከምቲ ኩሉ ሰብ ዝፈልጦ ኣብ ኤርትራ መነባብሮ ህዝብናን ስድራናን እቲ ዘይትምነዮ ናብራ እዩ መንእሰይ ኳስ ብኡቶት ነብሱ ዘይክእለሉ ዓዲ እዩ ክምርዖ ናብራ ክገብር ክወልድ ክዝምድ ወይ እውን ስድርኡ ክሕግዝ እንተኮይኑ ወይ በቲ ዝኸፍአ ዝበሃል ናብራ ክሓልፍ ኣለዎ ወይ ድማ ኣብ ደገ ዝነብሩ ኣዝማድ ክህልውዎ ኣለዎም እቶም ኣብ ደገ ዝነብሩ ይሰርሑ ድዮም ኣይሰርሑን ናብራ ይከብዶም ድዩ ኣይከብዶምን ጥዕና ኣለዎም ድዩ የብሎምን ይናፍቁ ድዮም ኣይናፍቁን ብሓፈሻ ኩሉ ኩነታቶም ብዘየገድስ ኣብ ደገ ምህላዎም ጥራሕ እኹል እዩ እዚ መረረ እዚ ናይ መዓልታዊ ተጓንፎ እኳ እንተኾነ እቲ ሓቂ ግን እንተኮይኑሉስ ስድርኡን መቕርቡን ክሕግዝ ዝጸልእ ሰብ የለን ኣብ ስደት እቲ ሓንቲ ተድልዮ ግን ብፍላይ ከዓ ኣብ ኤርትራ ካብ ዘሎ ሰብ ምርዳእን ፍቕሪ መሃብን እያ ምክንያቱ መብዛሕትኡ ኣብ መንገዲ ስደት ማለት ኣብ ኢትዮጵያ ኣብ ሱዳን ኣብ ኡጋንዳ ሓው ሓብቲ ወዲ ሓወቦ ወዲ ሓትኖ ኣብ ኤርትራ ዘሎ ስድራ ዝምርዖ ዝጥመቕ ውራይ ዝገብር ወርቂ ዝስለም መረባዕ ዝሰርሕ ንኸብዱ ጥራሕ ዝዕንግል ኮታ ኣብ ኩሉ ኩነታት ኮይኑ ካብ ደገ ኣብ ዘሎ ሰብ ሓገዝ ዘይጽበ ኣሎ ክበሃል ኣይከኣልን ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናልኩም መደብ ከም ዝተኸታተልኩምዎ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮና ንሓድገኩም ሰናይ ቀነ መደብ መንእሰያት ኣብ ሬድዮና